ሰላም ተኸታተልቲ ቤን ቲቪ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ኣብ ኤርትራ ናይ ፈለማ ብኮሮና ቫይረስ ዘስዓበ ሞት ከም ዘመዝገበት፣ ቦርድ ምርጫ ኢትዮጵያ ጉዳይ ህወሓት ከም ብሓድሽ ክረአ ምዃኑን፣ ንኢትዮጵያን ሱዳንን ዘሰሓሕብ ዘሎ ዶብ ሳዕቤንን፣ እስራኤል ኣብ ውሽጢ 2 ዓመት ንራብዓይ ግዜ ምርጫ ከተካይድ ከም ዝኾነትን ካልእን ዝድህስስ ዜናታት ሒዘልኩም መጺአ ኣለኹ። ሰናይ ናይ ምክትታል ግዜ እንዳተመነኹ፣ ኣብዛ ቻናል ድማ ናይ ወትሩ ተኸታተልቲ ንክትኮኑ ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ኤርትራ ናይ ፈለማ ብኮሮና ቫይረስ ዝሰዓበ ሞት ከም ዘመዝገበት ኣፍሊጣ። እቲ ግዳይ ወዲ 50 ዓመት ምዃኑን ኣብ ሆስፒታል ደቀምሓረ ሕክምናዊ ክንክን ክግበረሉ ምጽንሑን ዝገለጸ ሚኒስትሪ ጥዕና እታ ሃገር፣ 25 ሓደሽቲ ብኮሮና ቫይረስ ዝተለኸፉ ሰባት ከም ዝረኸበ እውን ሓቢሩ። እቶም ሕሙማት ኣብ መወሸቢ ማእከል ዞባ ደቡብ፣ ማለት ኣብ እንዳ ገርግስ 12፣ ኣብ ማይ ዓይኒ ሓደ፣ ኣብ ደቀምሓረ ሓደ፣ ከምኡውን ኣብ ዞባ ማእከል ኣገልግሎት ኦፒዲ ኣስመራ 11 ከም ዝተረኸቡ እቲ ሚኒስትሪ ገሊጹ። ላዕለዋይ ሓይሊ ዕማም ምክልኻል ለበዳ ኮሮና ቫይረስ ኤርትራ፣ ለበዳ ኮቪድ-19 ብሰላሕታ ናብ ኩለን ዞባታት እንኮላይ ገለ ገጠራትን ብምስፍሕፋሕ ናይ ጉዕዞ ታሪኽ ንዘይብሎም ሰባት ክለክፍ ጀሚሩ ምህላው ብምግላጽ፣ ካብ ዝሓለፈ ሰሉስ ጀሚሩ ተግባራዊ ዝኸውን ተሪር ኣዋጃት ዕጽዋ ምውጽኡ ተገሊጹ እዩ። ኣብ ኤርትራ ጠቕላላ ብዝሒ ኮሮና ቫይረስ ዝተረኸቦም ሰባት 832 ክበጽሕ እንከሎ፣ 599 ሓውዮም ከም ዝተፋነዉ ብጸብጻባት ሚኒስትሪ ጥዕና ይሕብር። ቦርድ ምርጫ ኢትዮጵያ ቅድሚ እቲ ኣብዚ ዓመት ክካየድ መደብ ተታሒዝዎ ዘሎ ምርጫ ኢትዮጵያ ምዝገባ ፖለቲካዊ ውድባት ከም ብሓድሽ ከግምገም ምዃኑን ጉዳይ ህወሓት እውን ኣብኡ ክረአ ምዃኑን ገሊጹ። ሓላፊት ህዝባዊ ርክባት ናይቲ ቦርድ ሶልያና ሽመልስ ምስ ቢቢሲ ኣብ ዝገበረቶ ቃለ መሕትት፣ ናይ ነፍሲ ወከፍ ውድብ ምዝገባ ከም ብሓድሽ ተራእዩ ክጸድቕ እዩ። ተመዝጊቦም ዘለዉ ውድባት ኣብ ከመይ ዝበለ ኩነታት እዮም ዘለዉ ዝብል ይረአ ስለ ዘሎ፣ ናይ ህወሓት ጉዳይ እውን በዚ መንጽር ክረአ እዩ ኢላ። እንተኾነ ኣብ ጉዳይ ህወሓት ቦርድ ምርጫ ኢትዮጵያ ዛጊት ኣብ ውሳነ ኣይበጽሐትን ኢላ። ህወሓት ኣብ ናዕቢ ወፊሩ ምህላው ብወግዒ ክግለጽ ንሰምዕ ኢና። ኣብ ኣዋጅ ፖለቲካዊ ውድባት ድማ ብሕጋዊ መንገዲ ዝተመዝገበ ውድብ ኣብ ከምዚ ዓይነት ናዕቢ ክሳተፍ የብሉን ዝብል ነገራት ከም ዘሎ ንፈልጥ ኢና። ምዝገባ ውድባት ከም ብሓድሽ ይረአ ስለ ዘሎ ናይ ህወሓት ጉዳይ እውን ክረአ እዩ ክትብል ተዛሪባ። ድሕሪ እቲ ኣብ ትግራይ ዝተወልዐ ኲናት መንግስቲ ፌደራል ኢትዮጵያ ንመራሕቲ ህወሓት ይሃድኖም ምህላውን እዩ ዝግለጽ። ቦርድ ምርጫ ኢትዮጵያ ኣብዚ ዓመት ናይ መወዳእታ ጉንበት ወይ እውን ኣብ ሰነ ወርሒ ምርጫ ክካየድ መደብ ከም ዘለዎ እዩ ዝገልጽ። ኣብዚ ምርጫ ድማ ኣስታት 50 ሚልዮን መረጽቲ ክሳተፉ እዮም ዝብል ትጽቢት ኣሎ። ቅድም ክብል እቲ ቦርድ ሰነዳት ንዘየማልኡ 27 ፖለቲካዊ ውድባት ከም ዝኣሰረ ዝዝከር ኮይኑ፣ ሶልያና ከም እትብሎ ምስዚ ምርጫ ብዝተኣሳሰር ፖለቲካዊ ውድባት ብቐንዱ ዘቕርብዎ ሕቶ ምስ ውሕስነት ኣባላቶም ዝዛመድ እዩ። ኩሎም ውድባት ፖለቲካ እቲ ምርጫ ክካየድ ኣለዎ እዮም ዝብሉ። ቅድሚ እቲ ምርጫ ከም ስግኣት ዝቐርብ ክልተ ነገራት ኣሎ። እቲ ሓደ ጸገም ጸጥታ ናይ ሃገር እዩ። ገለ ውድባት ፖለቲካ ድማ ቤት ጽሕፈቶም ከም ዝተዓጸዎምን ኣባላቶም ጸገም ይበጽሖም ምህላውን ተዛሪቦም ኢላ። ኣብ ቀረባ እዋን ግንባር ሓርነት ኦሮሞ፣ ኦነግ፣ ከምኡውን ኦሮሞ ፌደራሊስት ኮንግረስ፣ ኦፌኮ፣ ኣባላቶም ከም ዝተኣሰርዎምን ቤት ጽሕፈታቶም ከም ዝተዘመቱን ብምግላጽ ኣብ ምርጫ ምስታፍ ኣጸጋሚ ምዃኑ ከም ዝገለጹ ዝዝከር እዩ። ንኢትዮጵያን ሱዳንን ዘሰሓሕብ ዘሎ ዶብ ናብ ዝኸፍአ መልክዑ ከይሰጋገር ተሰጊኡ። ኣብ ዝሓለፈ ሰሙን ብርክት ዝበሉ ወታደራት ሱዳን ብኣባላት ሚሊሻ ኢትዮጵያ ብዝበጽሖም መጥቃዕቲ ከም ዝተቐተሉ ተገሊጹ። ካርቱም ነቲ ክስተት ናይ ድብያ መጥቃዕቲ ምዃኑ እያ ትገልጽ። ኣፈኛ ሚኒስትሪ ጉዳያት ወጻኢ ኢትዮጵያ ነቲ ጉዳይ ኣመልኪቱ ኣብ ዝሃቦ መግለጺ፣ ዶብ ጥሒሶም ኣብ ዝኣትዉ ሓይልታት ዝተወሰደ ኣድላዪ ናይ ምክልኻል ስጉምቲ ምዃኑ እዩ ዘብርህ። ከምዚ ዝኣመሰሉ ናይ ጎንጽታት ኣብ ዶብ ኢትዮጵያን ሱዳንን ብተደጋጋሚ የጋጥሙ እዮም። እቲ ጎንጺ ኣብ መንጎ እቲ ቦትና ናትና እዩ ብዝብሉ ኢትዮጵያውያን ሓረስቶትን መዳብቶምን ሱዳናውያንን ዝኽሰት እዩ። እዚ ክስተት ኣብ ጽባሕ እቲ ቀዳማይ ሚኒስትር ኢትዮጵያ ኣብ ክልል ትግራይ ዝተኻየደ ሕጊ ናይ ምኽባር ስጉምቲ ከም እተዛዘመ ዝገለጸሉ ብምዃኑ ብዙሕ ርእይቶታትን ኣለዓዒሉ እዩ። በቲ ኲናት ልዕሊ 50,000 ኢትዮጵያውያን ናብ ሱዳን ተሰዲዶም ከም ዘለዉ ኸኣ ይፍለጥ። ድሕሪ እቲ ኣብ ዶብ ዘጋጠመ ጎንጺ ቀዳማይ ሚኒስትር ኣብይ ኣሕመድ ብትዊተር ኣብ ዝዘርግሖ መልእኽቲ፣ ከምዚ ዓይነት ኲናት ኣብ መንጎ ክልቲኤን ሃገራት ዘሎ ጥቡቕ ምትእስሳር ኣይበትኽን። ንሕና ኩሉ ግዜ ጸገማትና ብዘተ ኢና ንፈትሕ ኢሉ። ክልቲኤን ሃገራት ነዚ ንዘመናት መፍትሒ ዘይረኸበ ናይ ዶብ ጉዳይ ኣመልኪተን ትማሊ ሰሉስ ኣብ ካርቱም ዘተ ጀሚረን ምህላወን መንግስታዊ ማዕከናት ዜና ኢቢሲ ጸብጺቡ ነይሩ። ሱዳን ምስ ኢትዮጵያ ትሰሓሓበሉ ዘላ ከባቢ ልሙዕ ኮይኑ ኩርናዕ ኣልፋሻቓ ብዝብል ይፍለጥ። ኣብቲ ዶብ ብክልቲአን ሸነኻት ዝርከቡ ሓረስቶት ነቲ ስግሪ ዘሎ ልሙዕ መሬት ይምነዩ። ኩርናዕ ኣልፋሻቓ ኣብ ደቡባዊ ምብራቕ ሱዳን ምብራቓዊ ገዳርፍ ዝርከብ መሬት ክኸውን እንከሎ፣ ኣልፋሻቓ 250 ትርብዒት ኪሎ ሜተር ዝሽፍንን ልዕሊ 240 ሄክታር ልሙዕ መሬት ዝሽፍንን እዩ። ሰበ ስልጣን ሱዳን ኣልፋሻቓ ናይ ሱዳን ግዝኣት ምዃና እዮም ዝዛረቡ። ሕጂ ስለምንታይ ብኢትዮጵያውያን ተታሒዙ ንዝብል ክምልሱ እንከለዉ፣ መንግስቲ ሱዳን ምስታ ሃገር ብዘለዎ ናይ ምትሕብባርን ምርድዳእን ስምምዓት ኢትዮጵያውያን ሓረስቶት ነቲ ስፍራ የልምዕዎ ኣለዉ ይብሉ። ክልቲኦም መንግስታት ቅድሚ ሕጂ ነዚ ኣሰሓሓቢ ዶብ ዳግማይ ንምህናጽን ናይ ሓባር ፕሮጀክታት ንምጅማርን ንህዝቢ እቲ ከባቢ ተረባሒ ንምግባር ስምምዓት ገይሮም ከም ዝነበሩ ይፍለጥ። ኣብ 2014 ቀዳማይ ሚኒስትር ኢትዮጵያ ነበር ሃይለማርያም ደሳለኝን ፕሬዚደንት ሱዳን ነበር ዑመር ሓሰን ኣልበሺርን ሚኒስትራት ጉዳያት ወጻኢ ክልቲአን ሃገራት እቲ ዶብ ኣብ ባይታ ዝምልከተሉ ዕለት ክሕብሩ ትእዛዝ ኣመሓላሊፎም ነይሮም። እንተኾነ ግና ነቲ ዶብ ናይ ምምልካት ስራሕ ክሳብ ሎሚ ኣይተፈጸመን። ኣብ መንጎ ኢትዮጵያን ሱዳንን ኣብዚ ሕጂ እዋን ጽቡቕ ዝምድና ብምህላዉ ኩነታት ናብ ዝኸፍአ ደረጃ ቅድሚ ምዕራጉ ብዘተ ክፍታሕ ተኽእሎ ከም ዘሎ ይእመን። እቲ ሎሚ ዝጀመረ ዝርርብ ነቲ ምስሓብ ናይ መወዳእታ መዕለቢ ይገብርሉ ዶ ይኸውን ዝብል ግን ኣብ ቀጻሊ ዝረአ እዩ። እስራኤል ኣብ ውሽጢ 2 ዓመት ንራብዓይ ግዜ ምርጫ ክተካይድ እያ። እቲ ምርጫ ኣብ ወርሒ መጋቢት ዝካየድ ኮይኑ፣ እዚ ድማ ካብቲ ዝሓለፈ ምርጫ ድሕሪ 12 ወርሒ ምዃኑን እዩ። እቶም ቅድም ክብሉ ዝተኻየዱ ምርጫታት ሓደ ሰልፊ ዓብላሊ ኮይኑ ክዕወተሎም ኣይከኣለን ነይሩ። በዚ ምኽንያት ከኣ ኣብታ ሃገር ዘይተለምደ ልፍንታዊ መንግስቲ ክቐውም ምኽንያት ኮይኑ ኣሎ። እቲ ብብልሽውና ተኸሲሱ ጉዳዩ ኣብ ቤት ፍርዲ ዝረአ ዘሎ ቀዳማይ ሚኒስተር ቤንያሚን ኔታንያሁ ንሻድሻይ እዋን መዝነት ንምጭባጥ ክወዳደር እዩ። ኔታንያሁ ነቲ ቀሪቡሉ ዘሎ ገበናት ክስታት ዘይቅበሎ ኮይኑ፣ ፖለቲካዊ ዕላማ ዘለዎ ክሲ ክብል ይነጽጎ። ሃገራዊ ባይቶ እስራኤል በቲ ዝተቐመጠሉ ገደብ መዓልቲ ሃገራዊ ባጀት ከጽድቕ ስለ ዘይከኣለ፣ ብሕጊ መሰረት ሰሉስ ፍርቂ ለይቲ ፈሪሱ እዩ። እዚ ምስ ኣጋጠመ፣ መራሒ የማናዊ ሰልፊ ሊኩድ ፓርቲ ቤንያሚን ኔታንያሁን ተቐናቐኒኡን ቤን ጋንተዝን በዚ ቅልውላው ንሓድሕዶም ተወቓቒሶም እዮም። "ኣነ ነዚ ምርጫ ኣይደለኽዎን ነይረ" ክብል ቤንያሚን ኔታንያሁ ንጋዜጠኛታት ተዛሪቡ። ሰልፊ ሊኩድ ነዚ ምርጫ ኣይደለዮን ነይሩ። ምርጫ ክካየድ የብልናን ኢልና ብተደጋጋሚ ግዜ ኣድሚጽና ኢና። ቤኒ ጋንተዝ ግን ምሳና ንዝነበሮ ስምምዕ ዓጺፉ ክብል ተዛሪቡ። ወሲኹ ድማ ንሱ ዝመርሖ ሰልፊ ሊኩድ ኣብቲ 23 መጋቢት ክካየድ መደብ ተታሒዙ ዘሎ ምርጫ ከም ዝዕወት ገሊጹ። ተቐናቓኒኡ ጋንቴዝ ብወገኑ ንዘረባ እቲ ቀዳማይ ሚኒስተር ሓሶት ክብል ዝገለጾ ኮይኑ፣ ኔታንያሁ በቲ ቀሪቡሉ ዘሎ ናይ ብልሽውና ክሲ ናብ ቤት ፍርዲ ከይቀርብ መታን እዩ ነዚ ምርጫ ክካየድ ደልይዎ ክብል ተዛሪቡ። ኔታንያሁ ጋንተዝን ካብ ሚያዝያ ጀሚሮም ልፍንታዊ መንግስቲ ብምቋም ስልጣን ተመቓሪሖም እዮም ጸኒሖም። መዝነት ቀዳማይ ሚኒስተር ከኣ በብተራ ክሕዝዎ እዮም ተሰማሚዖም ነይሮም። በዚ መሰረት ከኣ ኔታንያሁ ኣብ ሕዳር 2021 መዝነቱ ንጋንተዝ ከረክብ ትጽቢት ነይሩ። ሩስያ ኣብ ሪፑብሊክ ማእከላይ ኣፍሪቃ ተፈጢሩ ዘሎ ጸጥታዊ ቅልውላው ንምውሓስ ተወሰኽቲ 300 ወታደራት ከም ዝለኣኸት ኣፍሊጣ። ሚኒስትሪ ጉዳያት ወጻኢ ሩስያ፣ መንግስቲ ሪፑብሊክ ማእከላይ ኣፍሪቃ ኣብ ዝመጽእ ዘሎ ሰንበት ፕሬዚዳንታዊ ምርጫ ከካይድ ኣብ ዝሸባሸበሉ ዘሎ እዋን ብተቃወምቲ ሓይልታት ኣብ ስጋት ስለ ዝኣተወ ሓገዝና ሓቲቱ ክብል ተዛሪቡ። ፕሬዚደንት ነበር ፍራንኮስ ቦዚዘ ዕልዋ መንግስቲ ክገብር ፈቲኑ ተባሂሉ ይኽሰስ ከም ዘሎ፣ ንሱ ግን ነቲ ክሲ ይነጽጎ ከም ዘሎ እዩ ዝፍለጥ። እቶም ተቃወምቲ ሓይልታት ንርእሰ ከተማ እታ ሃገር ንምቁጽጻር ይግስግሱ ከም ዝነበሩን ኣብዚ እዋን ግን ብዓቀብቲ ሰላም ሰራዊት ሕቡራት ሃገራት ጠጠው ኣቢሎሞ ከም ዘለዉ ተገሊጹ። መንግስቲ ሩስያ ኣብ ግጭት ማእከላይ ኣፍሪቃ ኢድ ከም ዘይብሉን እቶም ዝለኣኾም ወታደራዊ ኣማኸርቲ ከም ዝኾኑን እዩ ዝገልጽ። መንግስቲ ሪፑብሊክ ማእከላይ ኣፍሪቃ ግን ሩስያ ኣማኢት ወታደራትን ኣጽዋራትን ልኢኻ ከም ዘላ ንማዕከናት ዜና ኣብ ዝሃቦ መግለጺ ኣነጺሩ ነይሩ። ኣብ ሪፑብሊክ ማእከላይ ኣፍሪቃ ሩስያውያን ተኾናተርቲ ኣብ ጸጥታን ጸጋታት መንግስትን ኣብ ምሕላው ተዋፊሮም ከም ዘለዉ እዮም ዝገልጹ። መንግስቲ ሩዋንዳ እውን ተወሰኽቲ ዓቀብቲ ሰላም ሰራዊት ናብታ ሃገር ከም ዝለኣኸ ኣፍሊጡ ኣሎ። ኣብ ሪፑብሊክ ማእከላይ ኣፍሪቃ ብውሑዱ 750 ሰራዊት ሩዋንዳ ኣብ ትሕቲ ጽላል ዓቃብ ሰላም ሰራዊት ሕቡራት ሃገራት ኮይኖም ይሰርሑ ከም ዘለዉ እዩ ዝግለጽ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። ሰናይ ንዓኹም።